سلام كبراتن تخاتات أوريا ميديا لما أنتي حدشت حبريتات حزنا لكم متنا لنا كم تلموت نايلهم صانحتناون بفيديوهات ويد ما بجيب تستحق زي كون بركز والجودات اللي كندسينا نلومي بسنكي مدفع مبرحتي تي ناي فيديو تريت خمزلو قلتي مالتي نزون يكرتاخنا حطوكم نفتو من البعض تفتي ناي ما أخل مدامنا ون مبرحتي خد مسؤول تخليات تريت كستاخل خلي مالتي أبنا لما أنتي جوداتنا مبار بركز والجودات حزنا متنا لنا اتحادا ناي إثيوبيا مرات عبورد أوشت تجري مرات خمس كايد تي معلتي مرات زكايد اللون قريصه معلته وطيله مالتي زي مناغر خوين قصيل نيريو اب تግራይ مرات كايد نزلون قلص زخونه بنا ኢትዮጵያ መንግስቲ بمرات ابوردون زوص حساب ينبرن حزي قلص غيرم بلو كابز حاليف دما ናብ 20 زاخلو دما كاب 20 زي يبلصو ناي حوحات بوليتيكان وتادرا مرحتي ابل عليهم خصي كمسرات خمزخل زتقمو حبريتاتات يوصلوا ويد مالتي ويد ما ابل عليهم خصي كمسرات خمزلو حقن مخبار كبال نا خالوت عدتات ون مس بريتوريا مس غزعت تحيزم نزهبو نغرات ون بزعا وشت او غداينا اي ملكتكم من بزبل زي قبرزين ايتوبيا منغستي كغبرو يزبلو منچታት يحبر له مالتي نزي ماخل غيرنا نقبلكم حساب كلو ودب ناصرነት ትግራይ ድማ ትማሊ ኣውዘውጾ መግለጺ እቲ ብወገን ሕወሓት ዝግበር ዘሎ 16 ቢልዮን መውጻእ ካብ ህዝቢ ዝኽየድ ዘሎ ነጽግወሎ ማለት እዩ ዝልክዕ ኣይኮነን ተጋደልቲ ክሕከሙ ተመዛበልቲ ተመሊሶም ንኽጣየሱ ንዳግም ሕወት ትግራይ እውን ተባሂሉ ዝወጽእ ሓፍት እንድሕር ሃልዩ ኮይኑ ብዘተኣማምን ኮሚቴ ወይ ድማ ብዘተኣማምን ትካል ክግበር ዝግቦ ካብዚ ሓሊፍ ድማ ኣብ ትግራይ ሃፍቲ ይኮነን ተሳኢን ዘሎ መንግስቲ ተሳኢን ዘሎ ብዝብል ዝገለጸ ሓሳብ ኣሎ እቲ ሕዚ ንኸሎ ዘለና መንገዲ እውን ተጋሩ بعلنا عدنا مفرس بعبيو نساتف لنا بعلنا إن عدنا نفرس زلنا بزبل زجلس وحساب الله زيون كنا قرول كمينا مالتيو كابز حلفنا دماتي بريزيدنت إسحاق أفوركي بزعبان إيرترا قدايون بوسنا وجعو بزعبان نيجوراب تعدتات أمريكا كوجعزوا على حساب كلمة حزي ممهر بينا قبل زجافير ويدما وفي زجلس حساب الله إسحاق أفوركي إيرترا كم عد رسي عواي بزعبان إيرتراون كوجع يخلن عد بعد رسي عواي ولا عد تفيات تويا ني عتكرت زسحول من قدول بمبلشاو بمرباشو عتكرت كسحب زدالي بخوم من قديس خيد اعتقد محازين مسنا إثيوبيا منغست خيدو على تግራይ جنوسايد زفصمو زنبره مسنكي مفرامو على بريتورياون تخولفنا كمل زغلصو حزون ني جبتي نخالتون بمحشكار كقصلو يزدلي بزبل زغلصو حساب له مالتي جنرال ساموراي نسون ني إساس ماخل غيرو إساس بزعبا تግራይ صبق حسيو يفلتن بزبل زهابو ريتولو زيوم من خالوتن ماخل غيرنا حسابات كنقبلوك مينا مالتي سكعنا موداتا صنحتنا مسانا خصنحنا تسفا نغبر نغاس خلاي مسان صنحي ني ميدانا سبسكرايب نغبركم كمون نايز ميديا زي تبصحنت من تنكسفح ننسرح مربات لايك شير مال جمرو بيوتيوب كابتو كتاتلنا وصاي بمسكوت تلفزيون ون بوكسماين تلفزيون اوشت عادي كتكتاتلنا خمتخلو قدمنا كنحبرو لكم نفتو امبار قدمينا فتم نايلوم انتي وان حساباتنا مخدنا حدا ملختي قدمنا كنخيد حنتي حفتنا الله قدم حزي قدمي حدا عامه قالن انترفيو زغبرنا لا مالتي وكتما عدغرات وانا تقالاسيتنا حرنتيا ويزرو بانچ املاك تبال ادو سو ونيا بزعبات زنبره خناتات بزعب حوحات ونسخدو زلو منغدي ماخل غيراز غلصو تحساب الله حزون اذن قحاتي حزب تግራይ كونو سلازغبا كلنا ون كنغزو سلازغبا اب كله كفال محبرسمون خمزي عينه ترديت كله سلازغباوتي مواصو ناي تግራይ ون سلازغونه بغلصنا ناتباله اتي زخدو زنور منغدون ህዝባዊ ኪናት እናተባለቅ እቲ ብግብር ግን ናይ ውድም ናይ ውልቀ ሰባት ገይሮሞ በከምዚ ዓይነት መንገዲ ደጊም ክንኸይደ እንደለን እቶም ሰባት ናብ ሕጊ ቀሩ ይዝግባም ብዙሕ ገበን ሰሪሖም እዮም ልክዕቲ መናእሰይ ትግራይ ሃንግ ገይርኩም ግዛዕ ገይርኩም ተባሂሎም ኣጥፊኹም ተባሂሎም ዝእሰሩ ዘለው መራሕቲ ትግራይ እውን ክእሰሩ ይዝግባም ዝብል ዝሃቦቶ ሓሳብ ኣሎ እዚ ኣብ ኦርያ ሚድያ ቅድሚ ሓደ ዓመት እንገለን ዝሃቦቶ ሓሳብ እሞ ደጊምና እቲ ቅንጭብጫም ንእሽተን ክንሕልፈልኩም ከም መልእኽቲ ናፍቶም ዋና መልእኽትና ክንሓልፍ ኢና ማለት እዩ ህዝባዊ እዩ ይብልዎ أنا حزواو خينات اللي ميلي زفرم كل ورقة سكنتله وي عد تقراي حزواو إيولا وي أبو تقراي حزواو إيولو زفرم الورقة سكين كوفي بلي وانت بس كلهم زواو يقربوا بس كلهم دما بقلصنا يولو أبرخ دقنا نقلصمو شوت دقنا نقلصمو سي بقلصنا تفكر لنا أنا بقلصنا وقلصنا ختل كلخاكو بعلخا مسدقخا تغورو نجر ويك بعلخا تودو نجر من اسي عشل تقرا مسغبتا تمرتم اطفيهم وقلصنا خبال كل حساب قلصن دقخا اندا قلصم بقلصنا خلو خلو دقومن قشومن ابدغي ناتو دقنا انا نحنا اطفينا زلنا تفلطسنا حزب عدي تفنقله انت عنتو يزوركوها
اوبريشن ገይሮም ግን አብልዑምና ህዝቢ ተፈናቂሉ ደቅና ሞይቶም መሰረተ ልምዓትና ፈሪሱ ናብ ዘይተደለየ ክሳራኣት ናብ ዘይተደለየ ዝተወሰኑ ኣመራርሓ ናይ ትግራይ ተታሒዞም ናብ ሕጊ ንኸይኣቱ ደቅና መስዋዕት ከፊሎም አብልዑምና ደቅና ወዲኦምልና ሰርፍና ይብልናን ናተይ ምስ ሓዋያ ተሰዊዐ ክልተ ኣሕዋት መስዋዕት ዝኸፈሉ ናሕናስ ክልተ ኣሕዋት ብጣዕሚ እዮም ዝፋተው ነይሮም ክልቲኦም ኣዝገርመካ ክልተ ኣሕዋት እዮም ተሰዊዖምና ንሕና ንህዝቢ ትግራይ ንመንእሰይ ትግራይ ግን ሕጂ ይኮኑን ብጥይት ወዲኦምዎ ትሪልየናት ቅርሺ ኣብ ደገ ኣለዎ ኢሎም ካብ ክዛረቡ መንእሰይ ትግራይ እኮ ወይ ሳጥን ሬሳ ወይ ሳጥን ቅርሺ ኢሉ እኮ ስደት ዝኸይድ ማንም ህዝቢ ትግራይ ዝፈልጥ እንደ ትግራይ ብኩናት ጥራሕ ኣይኮነትን ነቢዓ ባሕሪ እንዳሸገረ ውላዳ ዝቐንዖ ገዛ ይገዝእ መኪና ይገዝእ ዝቐንዖ ድማ ብሳጥን ሬሳ ይመፅእ ዋ ንዓና እንታይ ገይሮምልና እዮም ንመንእሰይ ትግራይ እንታይ ገይሮምሉ እዮም ሰሪቕካ ሃንጊ ጌርካ ሰብ ቀቲልካ ገዛ ፎጊርካ ኢሎም እዮም መንእሰይ ዝሕዝዎ ዘለዉ እሳቶም ዓበይቲ ደኣ ገመነኛታት ተኾይኖም እዮም ናብ ሕጊ ዘይኣቱ ተኾይኖም እዮም ናብ ሕጊ ዘይኣቱ ብደም ህፃውንቲ ዝጫወቱ ኣለዉ ዞም መራሕቲ እዚኦም ሲ እንታይ ኮይኖም እዮም ናብ ሕጊ ዘይኣቱ ብሕጊ ዘይምርሑ ሰናይ ምምሕዳር የብለይን እንድሕር ኢሉ ሓደ ህዝቢ ካብ ቀበሌ ጀሚሩ እስካዕ ላዕሊ ንምንታይ እዩ ብገምጋም ዘይኸይድ ምስ ኤርትራ ባእሲ ኣለና ድንሕና ባእሲ እኮ ይብልና ብመራሕቲ ትግራይ እዩ ባእሲ ኣትይና ባዕሎም ገንፂሎም ሂቦምዎም ኢትዮጵያ ተባሂላ እንድያ ትምራሕ ነይራ ባዕሎም ገንፂሎም ሂቦምዎም ተኸባቢሮም ክነብሩ ዶ ነይርዎም ባዕሎም ናብ ኩናት እትዮም ተስዓ ተዋጊእና ንኽገርመካ ኣነ حوبتها يسويه حواتها يسويه سالساي ولا ده يسويه زوم بيتا سبي زي كسوق خلخو قد ساعتهم بسلطان له دقوا ما يسووا دقوا ما وجه يمزلوا نغير مك حدا نغير عندك هسي حوبي زي تسوس كلتا دقوا لي دقديف حاوزين قرع راسي بان قروم أراويت بان درقس قروم أراويت اللي بيجيب من النفس كلتا دقوا زوالة دنس كلتا يندقوا حجي تحنت ودي تحنت قوال مسوعة خفيلة ندقوا ساوا نخاطو مسوعة زخفل لهم أبو قويتانو دقوا قوالو سالساي ولدو እሱ ተሰውስ ደቁ ጓሉ ካሰው ንግረካ ሓውበ ይሰውየ ሓዋተ ይሰውየ ውላድ ይሰውየ እዚ ኣብ ሚድያ እንገብረው ዘለና ቃልሲ እውን እንተኾነ ከምዚ ዓይነት ርዲት ኣብ መላእ ማሕበረሰብ ኣብ ኩሉ ክፋል ማሕበረሰብ ከምዚ ዓይነት ርዲት ክህሉ ብከምዚ መንገዲ እውን ክቃለስ እዩ ልክዕ ከምዚ ኣደና ማለት እዩ ባንቺ ኣምላክ ብጣዕሚ ንጥፍቲ ተቃላሲት እያ ኣቀዲማ እውን ኣብ ናይ ከተማ ዓዲግራት ኣብቲ ጣቢኦም ዝግበር ዝነበረ ናይ መሪሕነት እውን 30 ዓመት ምንም መፅሓፎም ዘይኽእሉ ሰባት ዝመርሕዎም ካባና ለቐቑ ብዝተምሃረ ሰብ ኢና ክንምራሕ ዝግባአና ብዝብል ወፂኣ ትቃወም ዝነበረት እያ ማለት እዩ ኣዴታት ትግራይ ብከምዚ መንገዲ እተው ውሽጠን ዘሎ በደል ኣብ ውሽጠን ዘሎ ሕርቕርቆት እውን ብከምዚ መንገዲ ከውፃእ ክቃለሳ እዚ ንቕሓት እውን ወኒነን ክኸዳ መላእ ህዝቢ ትግራይ እውን ከምዚ ዓይነት ንቕሓት ወኒኑ ብከምዚ መንገዲ ክቃለስ እዩ ድሌትና ማለት እዩ ኣብዚ ወፂና ንዛረቦ ዘለና እውን ኣብ ቴሌቪዥን ንክመሓላለፍ ንገብር ዘለና እውን ከምዚ ዓይነት ርዲት ክህልዎ ህዝብና ብከምዚ መንገዲ ክቃለስ ባዕሉ ካብ ፀበባ ክወፅእ ካብ ጭቆና ክወፅእ ብሰላም ዝነብረላ ዓዲ ኣልሚዑ ዝነብረላ ደቁ ንዓብዩስ ናብ ልምዓት እንደገና ዘርኦም ከተክኡ እምበር ፀፅባሕ منعسي ناو كينات ناو فرخة تصبح حول حزن ناي مرد داس ناتخلخا منبر نتصلا نادفعخا منبر كترف سلازقبا مالتي نادتات نوعاتون كقوارط سلازقبا بناي ولادن
مرعى كسح قمر بناي ولادن مرد ويدما مسوعتي كبخيا سلازي بلن كحزنا سلازي يقبل ازنا غرزي تطاو كبل نحر كوينو بلكع خمزي اذا دزيعه تقالسو زلا مزردي زيونينا ون تخيل زلا بخمز منقدينا نخيل زقبانا مواطعنا ون زي كون بزبل كابز حالفنا نامنا إساس أفورك خدمات موت زخره زلا خيدي صمدو مواصع تجرا حزبات إيرترا ونمواصع يجلس بالبزح نجارات خزر المسمعين نايب حقن إساس أفوركي نتجرا منيو قلت يتهم زجورنا قلت نجار قلت بتهم زفلتوه بصوتو مسوق ينمون عبر خاص فالتو معر نسون بناي بوجن تجرا خوينا مستقالسو حارس خونا جنرال ساموراينس بخمي من قديس قلت أن إساس أفوركي أسمعناكم خدماتنا إساس من حزب تجرا زحالي اللي ما قلت أنا فلت شفتونا كل تعمسن كوين هواتنا ما انك ود منك تسريقكم كسم ما انك ود منك نورا بمولو تزريف كوش دو زيك الله عنيو زعانو فابريكاتاتهم فلتوا حزب خاط شفتي فيه مخصوم شفتي الدقرات شفتي الهجا خمس شفتي ابزات هو شعبيه شفتي فيكم اوكي حزب تقرا حلي فلت السوق دف حزب خبز ايروبني زلم مسان تاي قبر عم بادي زورو ولا مدلو تقليدي زخر ولا مدلو اب ايروبن زلم بس نحزن تاي قبر سو شعبية نجيب تجري مدحنا يخونن أزلونج الشعبية خصائص هلو نجيب تجري كان إرتلاز زربحان من النبري يدفو يموتوا يلزوا سنة من تسلاتوا هاي نبر أي تغيير نجيب تجري حل التغيير نمبروان هذي كاب يوروبين زلم بسام ملكا قبل نجيب تجري بدلو زل بدل تتوم باك نبتان هيك ما يجي نورا أنا الذي بوردر تجري زلم بسام يوروبين هيزكا بوردر 9 ساعة خمن طمن بودر كم سوسو ألام ودما يسحق كويسو مسزي مترتر نخل مبارينا صندوق زبال زي حقاو نجر مولو تتوكل أمزع ملختي حليف الله مالتي مستي شعبية إساس أفورك ونتقرين طيب بقول صح إساس أفورك إيه أبتقى بإيرتراس كعز قصلا حزب تكراي كاب إيرتراس رب حلز خون يخون نجار إلا بزبل زقالص أخ قال لي زقبازي ون حدا مرقت إنا غيرنا أنا خنخيت زقبانا مالتي نازي ما أخل غيرو قد محزي ممهر بينا غير زغير ويد ما وفي إساس أفورك كل غزي وزوصم انترفيوات بزعبا غروابتي زوجا بزعبا السودان بزعبا إثيوبيا صبو خمزي اللوات زلو زي مرغغا كا حليف خانا أمريكا زغورو زلو نغرات زي وقعتاتو بزعبا إيرترا تبال عد كوقعو اندليت يبلو ስለዚህ እነዚህ ታይል ገሊጽ ወኔሮ መምህር በየነ ኤርትራ ትባል ከም ዓዲ ስጠፊያቱ ያ ከውግዑ ነደልን ብዛዕባ ምናልባት ናይ ሱዳን መራሕ መሲሉ ይስምዖ ብዛዕባ ናይ ካልኦት ዓድታት ወይ ድማ ናጎረቡ ዓድታት ብዝብል ዝገለጾ እዚ ጥራሕውን ዘይኮነ እቲ ተኸሊፈ ዝብሎ ዝነበረ መንገዲ እውን ምስ ናይ ኢትዮጵያ ብዝኸደ ዝነበረ መንገዲ ተኸሊፈ ኢሉ ጠጠቢሉ ወላ ሕዚ እንታይ እዩ ዝደሊ ምስ ብግብፅስ ምስ ካሊእስ ተሓሽክሩ እንደገና ዛ ዝኸሊፈ ዝበላ ፕሮጀክት ከቐፅላ እዩ ዝደሊ ብዝብል ቅድሚ ሕዚ ምናልባት ሓደ ዓመት ገለሁን ይመልኦ ይኸውን ممهر بينا قبل زغافير زحلوفه ملأختي سكناس معكم هنا اذا نو انا سبسي قطر غزا غاغه دكان غاغنبر هاجر دي غاغيس اساسكو هاجر مولي تغاغ حج يحفير وطراي كوي بقى ابير ترازلو سحفير وطراي كوي حاني خطراي كوي امبر بقى بلبكو ابير ترا يلن اساس بلبوس بقى مسانا يلن زخونه سبسي بقى عبد كلبس نيرتواني حيلنا ابروسو ينا زلنا ابلبو ينا زلنا بابا قال زبرو سبات الله ني يغرمني تعميز يغرمني هجنابتي عند ጉዳይ كناتو ኢሳያስ እታ ተخليفنا ትብል ንግብፂ አገልግለ እዝረخባ ካልአይ ነገር አቴንሽን ናይ አሜሪካ በዛ መንገድ እዚ አይዝረخባ ይዝብ ዘሎ ኢሳያስ ዑድን ግብፅን ዝፈትዎ ገረሲ ኣብ ቀርና አፍሪካስ አሜሪካ ሓንቲ መዓልቲ ሽመይ ከይፀውዕትኒ ማንያቱ ናይ ራሻ ከምዚ ቆልዑ ይጋጥሙ ካዶ በኔጋቲቭ መንገዲ አቴንሽን ዝሓትሉ ቴሌቪዥን ሰብሩልካሞ እንታውን ካ ቴሌቪዥን ሴርካ ይልካም ያ ስተሃበን ይለካስ አይሰማዓካን ይብለካ ተኩሬ ሃብካን ይብለካ እንታውን ካ ቢከር ሴርካ ይትብሎ ያ ፀውዕካ በቃ አይሰማዓካን አቴንሽን ከሪኻን ይብለካ እዚ ቆልዓይ ቆልዑና አሽቱ ማለት ኢሳያስ ከምዚ ይቀርና አፍሪካ አሜሪካ ሽመይ ዘፀውዕትኒ እንታውን ካ ናይ ግብፂ ናይ ሳብማሪና ፀጊዕ ኸያ አሜሪካ ምን ትጽውዓን ሽመይ ክላኽ ናይ ራሻ ጀነራላት መጽም ሽዑት ዝክር ኢኻ እዚ ሁሉ ኩብኩብታ ጀነራል ናይ ግብፂ ሶሪ ጀነራል ናይ ራሻ ነቀሕ ባሕር ኣቲ ማይ ጋሲ ነው መጽም ኣብ ሆቴል ራሻው ዋተር ይብሎም ዋተር የለን እዚ ማይ
نو خمزي مينرال كمزي زلو يبلنا بكا كاب دبي ديم كاب قلم تيملو ماي كاب دبي دي كاب سعودي تيملو انت هاي اليوم كوفي بلو شعوب يرترا ما زي اللي ابي لو حيتم جنرالات الله حجي تعالى نودي طبام صلي تبلو ملو ما حد شرك بلو علني بزعبا نايراسا جنرال بزعبا تا مركب الله يلا شو تزاري من اللي بزغزا بتقولي كنت تزاري بخا بتسوانا قلم اللي يبلو ابي لو تم جنرالات يلو شد الشهر حجرنا راشا بيلا اتيار انايا جنرالات اتيوم قلم اللي بزعبا ايرترا غوهيوم يموت يوم راشاويان غوهيوم بقى غوهيوم ماي زي بالله عدي كاب دبي نغاشاس كاب غوربيت كها ماي تلمن بر كاب دبي كاب سعودي ماي تمس سعودي اكون بعلا خاب تقي بحري مصارينا چو غيرا مصاري غلكو ماين حزب بنصات እዚ ደዋይ ስርዓት እዚ ጀነራላት ናይ ራሻ ማይ ምስ በልዎ በቃ ማይ ይብሉ ምሪት ገረም በሐሳብ ከላ ዝቆልዓይ ሙአተንሽን ከሓት ስለዘሎስ ሶልና በቃ ወላ ንጻወት ኢሎም ቮሊቦል ዲዮም ገለ ተጻዊቶም ከምዝ ናይ ሓባር ባህሊ መንጎ ራሻ ታይና ራሻ ኤሪ ዲና ሆኖ ኤሪ ራሻ ገለ አይደን ነው ዝኾነ ሳይት ገረም ሪኻያኻ ከይዶ ድሕሪስ ናብ ኢሳያስ ደወለ ራሻው ኸማን የለን ምክንያቱ ስሩ በጥይሱ ዝኸብር ሰብ የለን ህዝቡ ጥሚዩ ህዝቡ በቲኑ ዓዱ ረሚሱ ኣብ ዓለም ዝኹላዕ ሰብ የለን ዕብድ ከልቢ ህዝቢ ኤርትራ በታቲኑ ህዝቢ ኤርትራ ሰኪኑ ህዝቢ ኤርትራ ኣጥሚስ ኣብ ዓለም ክረአ ይደሊ ስሩ በቲኹ ዝልምዕ ቆጽሊ የለን بتذكر خمسة عينة ريتو هي ونيرو ممر بينا قبل زجر قد محزي عب فنان عب انفوتيمنت قريب وذهبوا مالتيو بتعمي بزجر مالكوتي إساس أفوركون زغروا زلا من قدي بينا من قدي attention وين ما أذكره كركب زغروا زلا من قدي مس راشا قد محزون عندنا نقدر توايد لي أتوم ناي هجراوين الناس بلو وين معنا هيك دفدقفتي بخيم من قدي وقعز له خمس نبر مسراشا سفح خونه من قص عسي قبر له خمسة حقينا زي ماتيو أصوار جزع مزح نقدر توقع مالتيو آتيوم جن خمس زلوا زلوا دنجيس أموتيوم ما يلست تصوري ما يشق ما يسينمون كاودو وايس كعز الله خلهم مالتي عاوز درجة هذه تبتي حز الله سلازي بدحريو تماليسهم ما تهزبخا بخمس من قدنا شفكا عاوزي عينة من ناورزي خنبر ناقبركا نزماتو بس حتى عدو كواس وي نخالي منقستات زماتو كواس ستة ماي صوري ستة ماي وزي ملكا مساخا زخون يكون عينة عمرو خجبر يخل نقطلونا يخل سلازم بهم من قدنا يقولوا عينة من قدي خير مخاني بقلتي أو جعوز ولا مالتيو كابز حالفنا نعم مرصع تقرأي خدمات سكلنا نبز حسابات من نجاجري خويني وبز حسابات ونقوام حزام ثاني حميم فيدرال من قسون سكع خز قلتي جبر نيرو تقرأي مرصع نمكيادي كعلي كعلم زبلن ذهبوا حسابين ورن حزقن قلت جيرولو مرصع بتقرأي خمس كاد على 14 جنبتون بهجراوي شاوعي مبل شاوعي مرصع ويدما شاوعي زور مرصع زكايد الله إثيوبيا جنبت 14 مخانو بهاجر درجة أنت مثلا مرة نص مسألة تتوهينون أستات 10 بليون نا إثيوبيا عرشي تداليو 5 لويد ما تبجت 5 زي قلت غيرهم الله مالتي مرة بردون أبتقرأي مرة كاير مخانو كم هاجرو كم زكايرتي حسابو قلت غير زلوا نازي نمجوار خام سنة تقرأي جزء من محرر كمون سنة تقرأي بارتيتات مردا ويد ما إين مين ناقبر 5 حيت قلت غير زلوا سلازي تبوغن حو حز قبر زنا فكراونا من تاي كبلي جنا هنرينا من البات أبزي تعوي نتبك الله على زقبو أبتقرأي مرة عند حركة كاير خينو فلما حزب تقرأي ويد ما تمازب المعرب تقرأي نام مربوتك من لسلو أو خيد مرتا خجبر له حدا كرمه هنات أزين نحر زي خوينو اسكعت مرتا زبصح له وان زين مقبار نحر زي كال خوين خا معرب تقرأي زخون يكون عينة مرتا خكايد اللي يقولون اسكعت حزب زمن لسك نحن وزبل مرقز يحزنا خنخيد كم زقبانا بزمن قد زيون أو تقرأي مرتا خكايد نحر خوينو أتن كنسات في نازل هذا بارتاتون بزغر ما خونات زي من قد خون لويد ما بزي سمعي زي خون زقبا زبل ملختي خنحلف نفاتو انت حوحات كنا بتقرأي مرتا يكايدن ويكونات كفتر تزي خوين مبر بزبل توز نبرت نزي مع خل جيراون تعانت ملاش كتابياتي مرتا بورد حز قلت غير وزل خونات جنا خنرينا أبقى صالون ناس عملكم يخون مالتي كاوز حالفنا أبزي قرب أوان نكينات نمدلاو بشم ناي قدعت كينات نمحكم تمزابلتن من ملاسن نمتياسن نداق محويت تقرأي تبايلو أستات 6 بليون ويد مال 6 بليون بر نموطع حوحات حدش كوميتي بجزاء محرارون عفلتو استوهاو بزبل بني ابراهيم تخصص زمرح كوميتي طايشالا
متأخب هافتي بزبل مالتي ويد ما متأخب أتوت بزبل نزي ودم ناس نتجري وذهبوا نايت مال مجلس يتقايم والله لك خام كجبر زجباي بزجات عمي ودم ناس نتجريون بس جانا هاي جبوا مين هاي بحكي إذا خمسة ولا عبيت نجارات حركة هز بيزوت زهفت زي كهز بيزوت يهون هز بيزوعل ويد ما نتزولوا زلوا قول قال زي خناتي نتوسخين نايت جراي نايت فات بروجكت زوعل سلاز خنا خمسة بقليلو كرأس لزي جبوا نزي ملسيهم لله زي طرح يكونن بتحزن خرز لنا من جدي تجارب عدنا مدفع زل على إيد زلنا بعلنا ندفع زلنا عدنا نبتنا لنا بزبل مع خل جيرون ريتو ويد ما حساوتي لو دم ناس نتجري ب أبوم بروبيليتي مجلس زيوتي وزلوا سو أنت تعرف نسمعكم بتخلق مداي أب كندا أب تميت زرقنا يو ناي حساس قداي زرقنا يو ولا الدين تاي خون الله حوات تاي خون الله قد ما حد عمت سلسته ودبات كوينا خيدنا زرقنا يو أقالعنا نيرنا الشعوت حيزو موت نيرو تميت نيرو جندما ورك بخالي مداي حفاس نيرو سو هافتي اكسكافاترات حيزوم نايتي دي اف حلو تتغيرو لهم جنتم تمزابلتي والات ببهلاو منجدي هصانات قلعو كاري وزخولو نغركو تخلكيلو ببهلاو منجد اريوم ميتس كلتا ميتس رخيبوم تنفاس كحدرو زخولو منجد كو استخلكيلو حزبنا عصبو تقالع زنور الخناتات تقالعنا نيرنا حزب قربا بناي محبراوي ميديا نطفتي قلعو استقالع دمارينا ينا استقادد خناتات اذا زللو جيزه بتግራይ ይኹን በኢትዮጵያ ዘለው መንግስታት ጥራሕ ዘይኮነ ማሕበረሰብ ዓለሙን ግቦ ኣለዎ እዩ ተመዛበልቲ ከድሕን ካብ ጥሜት ከድሕን ግዴታ ኣለዎ እዩ ትግራይ ባዕላ ደልያ ዘምፀቶ ጥሜት የለን ትግራይ ባዕላ ደልያ ዘምፀቶ ጀኖሳይድ የለን ስለዚህ ዓለም እናረአየት ዝተፈጸመ ግፍዒ ዓለሙን ግቦኣ ኸይትዋፃእ ናይ ኢትዮጵያ መንግስቲ ግዴትኡ ኸይዋፃእ تناي تجري نايوشتي فرصة حمقن ناوز قداي زي قالعنا إذن هالله لومي ما مخنيت هاجركا هفت متأخر زبل حدا جرحه تجمير الله بدا جزيا من حدار تباهلو حوحات كم زي عينت كيد جميرهم الله نايت أمت هفتي أودي تيجبرن هذا كم زلوا زتوجه حقها ورقي أودي تيجبرن هذا كم زلوا كم ناي مخاطة تباهي لستأكد جنزب عبيرلو أوديت يتجبرن أي جبرن أي العلن مريت ببجيزو يشنشن الله مالت نهزم زي كنا يورر الله مالتي مريت يورر الله زي أوديت يجبرن مدحاني تسرقو أوديت يتجبرن رديت تسرقو أوديت يتجبرن بتجادلتنا زمار خوامن زكاة ألوان النايت ألاتي أطوار تسرقوا تشيطوا أوديتي تجبرن إذا كله عبزي تجبرلو حازد ما تملسكا حدا قدوس حدا لبام بزوسة دا إنيشيتيف من تلكا كان حد أي كونسيمابل مواجهة تجبر وي كتقرص كمستوس كبلعوس كبقالوس زجبر زلوا وفرله هافتي كون انتفيو መንግስት ትግራይ ወይ ጊዜያዊ ምሕዳር ትግራይ ከመሓድሮስ ለዘይ ካለ ዘዝ ተረኸበት ሃፍቲ አምቅርማት ስለዘሉ ዳንበር ነናይ ውልቀኻን ነናይ ጉጅለኻን ሃፍቲ አምኽዕባት ስለስተሰማረ እንበር ዝመሓደር ሃፍቲ ስለስተሳነ ይኮነ ምምሕዳር ስለዘይ ተኻለ ናይ ፖሊሲ ናይ ስትራቴጂ ጸገም ናውዝ ኩሉ ጉዳይ ወዲኡና ዘሎ ካውዝ ዘሎ ጸገም እዚ ከድሑንና ዝኹሉ አካላት ካውን ኸየድሑንናውን نخدحنا خنجددو نخيل نجر نخيل نجبرون زدرادر عقم زلوا أنفتو زفلت political project زفلت حيل سلزي بالناي مريحنة سلزي له بوشت تزخون زلون السمالتي قلت هتجن بزحاتي حيل تبتن هفتة تتأخخ تهفتن هزب تجري وعلي كقدم زنورو ناي حيل تتجري متأخخ على سرحي أو وشتنا حيل تتأخخ كعقم أكيد كهذا مؤخل ፖለቲካው ስርዓት ፈጢርካ ብሔራዊ ሓድነት አረጋጊጽካ ምስ ናይ ግዳም አካላት ክትደራደረሉ ብትኽእል መስርሕ ትደራደር ሕገ መንግስት ድዩ በስምምዕ ፕሪቶሪያ ድዩ ክትደራደረሉ ብትኽእል ተደራዲርካ ረብሓ ምርጋጽና ተኻለ በብጎንኻ ኮይንካ ዘአንባይ መን ይወርሳ ዝዓይነቱ ክርክር ናብ ህልኽን ተኽንን ፖለቲካ ዝወስድ ቦቢልና ባዕልና ንትግራይ ነፍርስ ኣለና
ባዕልና ተጋሩ ልዕልማንም ነትግራይ መንቀርሳ ኮይና ያለና ነፍርሶለና ህላውና ነፍርስ ዘለና ባዕልና ተጋሩ ኢና ኣብዛሃለና ናሃል ብፍላይ ድማ ኣመራርሓ ዘለዎ ማለት እዩ በመራርሓ ብርክ ዘለዎ ኣካላት ብፍላይ ኣብ በረኻ ይሃልዩ ከተማ ይሃልዩ ውሽጢ ይሃልዩ ብዘይገድስ ዝኸድዎ ዘለው ክያዶ ኣዝዩ መሰከፍን ኣዝዩ ሓደገኛን እዩ ማለት እዩ ብሄርተኝነት ብሄራዊ ቃልሲ ንምግባር ተወሓደ መሕቆፊ ስነ ሓሳብ ወይ ሓደ ከም ሶሻል ሙቭመንት እውን ምውሳድ ይከኣል ከም ፖለቲካ አይዲዮሎጂ ምውሳድ ይከኣል ግን ብመሰረቱ ሰለስተ ነገራት ክሪኡ ክኽእል ኣሎ ሰለስተ ነገራት ክህልዎ ኣለዎም ብውሕዱ ማለት እዩ ብዙሕ ምትንታን ይከኣል እዩ ብሄርተኝነት ነገር ግን ሓደ ቶም ሰለስተ ካብ ንብሎም ነገራት መሰረታውያን ነገራት ሓደ ኮንሽስ ቢሎንጊንግ ዝብልዎ እዩ ነቲ ብሄር ነቲ ኮሌክቲቭ ብወነ ናተ እዩ ዝብል ቢሎንጊንግ ነስ ክህልየና ክኽእል ኣለዎ ማለት እዩ እዚ ብወነ ናተይነት ስምዒት ኣብ ናይ ትግራይ ማለት ኣነ እየ መንነተ እዩ ትግራይ ክትልካእ ከላ ኣነ እየ ተነኺአ ዝብል ስለዚ ንዕኡ ንዙ ናተይ ዝኾነ ንዙ ኣነ ዝኾን ኩሉ ነገር ክገብሮ ዝኽእል ነገር ብውነ ንክንገብር ዘኽእል የለን ስለዚ ኮንሽስ ቢሎንጊንግ ነቲ ኮሌክቲቭ ወሳኒ ነገር እዩ ኣብዚ ዝረአ ዘሎ ግን ቲ ቢሎንጊንግነስ ምህላው ኣይኮነን ዘሎ እዚ ኣነ እየ ትግራይ ምልከተኒ ዓደ እዩ ዝብል ዘይኮነ ዝመፅእ ዘሎ ኣንጻር ቲ ብሄር ተጋሩ ኮይንና ማለት ኣንጻር ዝኾነ ሓይሊ ንገጥም ዘለና ናመሰለና ኣንጻር ቲ ብሄር ንግዳማውያን ብዝረብሕ መልክዕ ማለት እዩ ንገብሮ ቃልሲ በርቲዑ ስለ ዘሎ እዩ ትዘሰክፈና ዘሎ እቲ ካልኣይ ሼርድ ናሬቲቭ ብሄራዊ ተረኽ ክህል ኣሎ ናይ ሓባር ዝኾነ ብሄራዊ ተረኽ ይክህልየና ዝግባእ ኣብ ግዜ ቃልሲ ኣብቱ ኣክቲቭ ናይ ጀኖሳይድ ኩናት ናይ ሓባር ዝኾነ ተረኽ ነይሩና እዩ ተጋደልትና ትግራይ ሃገርያ እንዳበሉ ተጋዲሎም ተሰዊኦም ንህላው ኢሎም ከካብ ዝነበርዎ ሞት መሪፁ ዝመፅእ ሰብ የለን ድሕሪ ሞት ዝርከቡ ውልቃዊ ረብሓ የለን ብውልቃ ክትርባሕ ትኽእል ኣይኮንካ ንድሕር ንመስዋእቲ ተወፊኻ ድሕሪ መስዋእትኻ ክርባሕ ዝኽእል እስኻነትካ ግን ኣሎ ትብሄር ኣሎ ምእንተ ትብሄር ኢልካ ትኸፍሎ ዋጋ እዩ ዝለዓለ ብሄራዊ ክብሪ እውን ተባሂሉ ዝፅዋዕ ምእንተ ብሄር ኢልካ ምግዳል ምቅላስ ምስዋዕ እዩ ብሄራዊ ሓደጋን ትወድቕ ትገብሮ እዩ እሱ ርኢናዮ ኢና ብተግባር ማንም ሰቢኽዎ ማንም ኣምሂርዎ ማንም ኣቢልዎ ዘይኮነስ ባዕሉ ቲ ብሄርተኝነት ተፈጥራዊ ምዃኑ ሰብኣዊ ምዃኑ ናይ ትግራይ ዘመስከረ እዩ ስለዚ ሓበራዊ ተረኽ ነይሩ ድሕሪ ናይ ፕሪቶርያ ስምምዕነት እዚ ፈረኽረኽ እናበለ ኸይዱ እዩ ንፈርስ ኣለና ዘብለና እውን ንሱ እዩ ኣንጻር ቱ ተረኽ ንሱ ኣንጻር ቱ ብሄራዊ ረብሓን ተረኽን ንሱ ዝግበር ክያዶ ብኻልኣይ ደረጃ ኣብ ሓደጋ እቲና ዘሎ እዩ ሳልሳይ ክህሊ ዘሎ ብሄራዊ ቃልሲ ናይ ሓባር ፖለቲካዊ ፕሮጀክት እዩ እንታይ ኢና ንደሊ ንስዋ ኣለና ንቃለስ ኣለና ሕዚ እውን ንቃለስ ኣለና ግን እንታይ ኢና ክንዓውት ንደሊ እንታይ እቲ ፕሮጀክትና እቲ ናይ ሓባር ፕሮጀክት ትማሊ ብሓደ ኮይንና ዝተዋደቕናሉ ፕሮጀክት ሎሚ ኣሎ ሎሚ በብመንገዲ ኮይንና ንንባዕልና ክንተኸን ከለና እቲ ዝተቃለስናሉን ዋጋ ዝኸፈልናሉን ፖለቲካል ፕሮጀክትና ኣብ ምንታይ ብርኪ ኣሎ ዝብል ሕቶ ክንሓትት ይግበአና ሎሚ እዚኦም የለውን ንንባዕልና ኢና ንነኸስ ዘለና ብፍላይ ድማ ኣብ ተቃውሞ ዘለና ሓይልታት ካብዙ ንኸዶ ዘለና ጨላልቃ ዘፅድፍ ኣካይዳ እክብ ኢልና ውሽጣዊ ቃልሲ ጌርና ምትዕርራይ እንተዘይምፂና ክግበር ዝግብኦ ክንገብር እንተዘይክኢልና በዚ ንኸዶ ዘለና ኸይዲ ጥፍኣት ትግራይ ኢና ነፋጥን ዘለና ንጠፊ ኢና ዘለና ከም ኤንቲቲ ትግራይ ንምርኣይ እውን ኣብ መሰከፊ ኩነታት ኢና ዘለና ማለት እዩ بتخكل أتن نخلن زغمتن حسابات دكتور دجن بفلاي مسناي حوحات حز قبر زلو هافتنا متخاب على موتاي كوني خل قلتيو ناتزاربنا لون تاني حنينا كوسر زقبو نجر ونزي كوا حالي فقنتي بعلنا مفراسناي تجراي كم حنتي عادي كم حنتي بيرسي نعم مدفع نخرج لنا من قد قنتي كابولا تقاوم خينون نخرج لنا من قد تاتوكنا بلي زقبالنا نايم حكي خندي ودابتات خندي بوليتيكا ودابتات نسجي حاضر الله تجراي مالت بتعمي ولا حفر حدا قصك تحسبك الله خاص يدنقص أكون عرفت قرايشي هوموجينيتي زل هوموجينيس زخون هزبي زل سلازي عب بزح بير زلوا بزح عينت دنيتاتون زلوا بزح مركزتاتون زلوا عدي
ብዙሕ ባህግታት ነንበይኑ ዝተፈታተነ ባህግ ዘለዎ ህዝቢ ተዝኸውን ብኸም ደረጃ መብዙሕ ምንም ማለት ይኾን ምናልባት ኣብ ካልኦት ክልላት ካብ ትግራይ እውን ይዕርየን ሰፍሓ ክልላት ዘየለ ናይ ፖለቲካ ፓርቲ በዝሒ ኣብ ትግራይ ዒስራ ክመላ ኢለን ኣሎ እሞ ከዓኒ ፖለቲካል ሪፕሬዘንታቲቭ ኮይኖም ንኽኣቱ ወይ ድማ ንስልጣን ፖወር ኣስፓየር ገይሮም ዝመፁ ማለት እዩ እሞ ከዓ ናይ ዝወለዶ እዚ ሰባትና እውን ዝብል ዘለዎ ብጣዕሚ ይልሕዝን መግለፅታቶም ክትሪኢ ከለካ ተመሳሳሊ ባህጎም ተመሳሳሊ ኣብ ትግራይ ከስተኻኽሎ ዝኽእል ነገር እውን ተመሳሳሊ ናብ ሓደ ምምፃእ ዘይከኣለሉ ምክንያት እንታይ ማለት ከም ፀጋ ገይረ ይወስደን ብዙሕ ሰብ ከም ፀጋ ገይሩ ክወስዶ ይኽእል ብዙሓት ፓርቲታት ምላውንሲ ከም ፀጋ ገይሩ ክወስዶ ይኽእል ውሑዳት ኢና ብቁፅሪ ውሑዳት ኢና ከም ህዝቢ ከዓ ሆሞጂነስ ኢና ሓደ ዓይነት ኢና ስለዚ ኣብ ሆሞጂነስ ህዝቢ መፂኻሲ እንታይ ክትገብሮ እንደዚ ዝለዓክል ውዳበታት ምንም ዓይነት ቋፂርካሲ ዓብይ ዝኾነ ፈላላይ እውን ዘይትረኽበሎም ማለት እዩ ስለዚ እታ ዶክተር ደጀን ዘውግዓ ብዋናነት ክንወፅእ እንድሕር ኮይና ካብዚ እዛ ትግራይ እውን ካብዚ ኣትያቱ ዘላ ሕዚ ህሞት ክትወፅእ እንድሕር ኮይና ኣፈላላያትና ፅይብና ናብ ሓደ መንገዲ ኢና ክንከይድ ዝግባአና ቅድሚ ሕዚ ተጀሚሩ ነይሮ ገገልየን ሓበራዊ መግለፂ ገለ ዝብል ማለት እዩ ተዘይ ኮይኑ ማለት በብመዓልቲ እኳ መግለፂ ተዘውፃ ዘን ፓርቲታት እዚአንሲ ኣብ ሓደ ወርሒ ሙሉእስ ናይ ፓርቲታት መግለፂ ክንሰምዕ ማለት እዩ ሓደ መዓልቲ ዝበፅሕን ዘሎ ናይ ኩለን ሓሳባት ብዛዕባ ሓደ ኣብ ትግራይ ሃፕን ዝገበረ ሓደ ዓብይ ጉዳይ እንታይ ዓይነት ሓሳብ ሂበን ኢልና ክነፃሪ እንድሕር ክነጥልል እንድሕር ኮይና እውንዚ ኣብ ሓደ ሚድያስ 20 ግለን ሰብ የድልየካ ኣሎ ማለት እዩ ነንሕድሕዶም ከፃሪ ብሓደ መዓልቲ ተውፅኦም ከዓ ካሊእ ጉዳይ ማለት እዩ ስለዚ ከምዚ ኢልካ ተምፆ ነገር ዝዕወት ነገር የለን ኳዳስ ናይ ትግራይ ጥፍኣት ሓይልና ናበተና ሕወሓት ጥራሕ ይኮነን ሓይሊ ብትን ሎ እቲ ንትግራይ ካብ ሕወሓት ከላቃየ ዝሓሸ መንገዲ ከምፅእ ዝብሉን ብቡትን መንገዲ ዝኸይድ ዘሎ ስለዚ ናብ ሓደ ክንከበለና ዝብል ዶክተር ደጀን ዘቕመጦ ሓሳብ ክግዛእ ዝግብኦ ነገር እሞ ካብዚ ሓሊፍና ግን ኣብ ልዕሊ ፖለቲካውን ወታደራዊ መራሕቲ ሕወሓት 20 ዝኣኽሉ ወይ ድማ ካብ 20 ዘይበልፁ ክክሰሱ ኣለዎም ወይ ድማ ክስ ክወፀሎም ኣለዎ ክትሓዝ ኣለዎም እዚ ከዓ ብፍላይ ምስ ኤርትራ ዝጅምርዎ ዘለዎ ነገር ሃፍቲ ብምትሕላፍ ንኩናት እውን ብምድላው ካብኡ ሓሊፉ ድማ ናይ ወርቂ ኮንትሮባንድ ብምስራሕ ተባሂሉ ብሁማን ትራፊኪንግ ክትሓዚ ዝግባኦም ክስ ክወፀሎም ኣለዎ ብዝብል ነቲ ናይ ኢትዮጵያ ስርዓት ተኣማንነት ዘለዎ ሚድያታት ይጠቅስ ኣሎ ማለት ቀለልቲ ሚድያታት ይኾኑ ናይ አዲስ ኮምፓስ ሚድያ ዋና መሳሲ ዝኾነ ኤርሚያስ ለገሰ ዘውፅኦ ሓሳብ ኣሎ እዚ ከዓ ናይ ምዃን ዕድል ክህልዎ ክእል ኣብ ልዕሊ 20 ሰባት ወይ ፖለቲካዊ ወታደራዊ መራሕቲ ናይ ሕወሓት ክሲ ክምስረት ኣለዎ ብዝብል ዘቕረቦ ሓሳብ ኣሎ በአማርኛ ሙሉእ ትሕዝቱ ብኸመይ መንገዲ ማለት ናይ ምዃን ዕድል እውን ሰፍሐ ስለ ዝኾነ በቲ ዘውግዖ ዘሎ በቲ ንሱ ገለፃ ዝገበረሉ ኣገባብ ናይ ኢትዮጵያ መንግስቲ እውን ክገብሮ ከም ዝኽእል ወይ ድማ ቀፃሊ ኣንፈቱ እውን ክኸውን ከም ዝኽእል ኣብ ግምት ብምእታው ኤርሚያስ ለገሰ ኣየውጊዑ ዓይነት ሓሳብ የቕርቡ ብዝብል ክነስማዓኩም ኢና የኢትዮጵያ መንግስት በአገሪቱ ህግ ከማንም ጋር ምን አገባችሁ ብሎ ማለት ነው ምን አገባችሁ ሌሎቻችሁ የአገር ውስጥ ህግ ነው ማስከብረው ብሎ በህወሓት ስራ አስፈጻሚ ውስጥ ያሉ በህወሓት ማዕከላዊ ኮሚቴ ውስጥ ያሉ እና ኦልድ ጋርዶች ሲደመር የህወሓት ታጣቂ የጦር መሪዎች ከሀያ ይበልጣሉ ዝም ብዬ ሊስት ሳረግ ነበረ በነገራችን ላይ እስቲ እንደው እነማን ናቸው አዋኪዎች ብዬ ሊስት ሳረግ ከሀያ ይበልጡ ማለት ዞን ወረዳ ምናምን የሉም ያልኳል ይኖራሉ ግን ላይ የተቀመጡት ከሀያ አይበልጡም ከሀያ ያነሱ ናቸው ለፖለቲካው ዘርፍም የሆነ ቁጥር ከ10 የማይበልጡ ናቸው በሚሊቴሪ ዘርፍም ያሉት በታጣቂው ዘርፍም ያሉት ከ10 አይበልጡ ስለዚህ የኢትዮጵያ መንግስት በሀያዎቹ ላይ ከሀያ የማይበልጡት ላይ የህግ ማስከበር ስራ መስራት አለበት ብዬ ነው ማምነው ምን ማለት ነው የህግ ማስከበር የእስር ትዕዛዝ ማውጣት አለበት የኢትዮጵያ መንግስት እንደዛ ነው ማስበው የእስር ትዕዛዙ ህግ የማስከበር ስራ ነው ጠርጥሬ ያርቸዋለሁ ነው የሚለው የሚጠረጠሩበት ነጥቦች ያነሳቸዋል ስለዚህ እነዚህን ከ20 የማይበልጡ አደገኛ ሰዎች በቁጥጥር ስር ማዋል ከፕሪቶሪያ ስምምነትም ጋር አይጋጭም ከሀገሪቷም ህግ ጋር አይጋጭም ይሄን መስራት በጣም ወሳኝ ነው ብዬ ነው አሁን እያመንኩ ያለሁት ያ ልክ ነኝ ከ20 አይበልጡም ወንድሜ እንደዚህ ያተራመሱ ያሉት ከ20 አይበልጡ
ከ20 አይበልጡ። እነሱ ላይ የእስር ትዕዛዝ ማውጣት ከባድ ነው ብዬ አላምንም። በአገሪቱ ህግ መሰረት ዊትነሶችም አሉ በእነሱ ላይ ምስክር የሚሰጡ ሰዎች አዲስ አበባ አሉ። በደብረ ጽዮን ላይ ምስክር የሚሰጡ አሉ። በፈትለወርቅ ላይ ምስክር የሚሰጡ አሉ። በጌታቸው አሰፋ ላይ ምስክር የሚሰጡ አሉ። በዶክተር አብርሃም ላይ ተከስተ ላይ ምስክር የሚሰጡ አሉ። በእነ አዲስ አበባም ባሌማ ላይ ምስክር የሚሰጡ ሰዎች አሉ። ዋና አዋቂዎቹ ከነዚህና እነዚህ ጋር የተያያዙ ናቸው። በፍስሐ መንጁስ ላይ ምስክር የሚሰጡ አሉ። በመዲድ ላይ ምስክር የሚሰጡ አሉ። በምግባይ ላይ ምስክር የሚሰጡ አሉ። በወዲም በተይ ላይ ምስክር የሚሰጡ አሉ። ትላንት አብረዋቸው የነበሩ ሰዎች ምስክር ይሰጣሉ። ከቻሉ አይ እኛ ችግር የለብንም በህግ ነፃ ነን ካሉ ይምጡ። ግን ጠርጥሬያቸዋለሁ። አንደኛ ከኤርትራ መንግስት ጋር ግንኙነት በመፍጠር አንደኛው ይሄ ደግሞ የአገሪቷ ህግ አይፈቅድም። ከውጭ ሀገር ጋር ግንኙነት መፍቀር አይፈቅድም። ይሄ የትግራይ ህዝብም ማወቅ ያለበት ነገር ነው። የትግራይ ልሂቅም ማወቅ ያለበት ነው። ለትግራይ ከሆነ ለትግራይ ልሂቅ ይሄ ከሰራ ለአማራውም ለኦሮሞም ምናምን ሊሰራ ነው ማለት ነው። ኤክሰፕሽናሊዝም ብሔርተኛው ኤክሰፕሽናሊዝም እንደሚያስብ ስለማቅ እኛ የተለየነን የሚል ስሜት እንዳለ ትግራይ ብሔርተኝነት ውስጥ አውቃለሁ። ለነሱ ብቻ የሚሰራ አለ፣ ለሌላው ግን የማይሰራ አለ። እንደዚህ የሚባል ሳይንስ የለም። there is no exceptionalism። ስለዚህ አንዱ መጠርጠሪያ ነጥብ ህወሓት ውስጥ ያሉ ከኤርትራ ከኢሳያስ አፈወርቂ ጋር ግንኙነት የፈጠሩ አካላቶች አሉ። ቁጥር 1 እሱ። እነሱም ይሄን ከመናገር ወደ ኋላ አላሉም። ይሄን አልካዱም። ተፈላጊ ግለሰቦች ተብሎ ነው የሚወጡት ሊስት የሚደረገው። በነገራችን ላይ ኢምፓክቱን ጌታቸው ረዳም ነግሮናል። ዝም ብሎ ቀላል እንዳይመስላችሁ። አይ ምንም አሁን እኔ በፊት እነሱ ላይ ቢወጣ ያው እዛው ትግራይ ህዝብ ውስጥ ቁጣ ይፈጠራል፣ እንደውም የበለጠ የትግራይ ህዝብ ኦን ያደርጋቸዋል ምናምን ነበር ድሮም ማስበው። አሁን ደስ አላስብም። እኔ ወጥቶ ሰላማዊ ሰልፍ የደስታ ሰላማዊ ሰልፍ የሚወጣ ነው ይመስለኝ የትግራይ ህዝብ አሁን ሳየው። ኤሊቱም ኧረ ተገላገልን። አንዳንዶቹ ቪዲዮ ሲሰሯቸው ውሰዷቸው፣ ድሮ እንክፈል ተብሎ ነበር፣ አሁን ግን እኛ ከፍለን ውሰዷቸው የሚሉ የብዙ ድምጽ ነው አይደለም፣ ሌላ ጉዳይ ሆኖ ከትግራይ ብሔርተኛ ውጪ ሌላው የሚከፋ አልመሰለኝም። እነዚህን ሰዎች ተፈላጊ ወንጀለኞች ብለህ የእስር ትዕዛዝ ብታወጣ ማለት ነው። እየዘረዘርኩኝ ነው። ከውጪ አገር ጋር ከኤርትራ ጋር ግንኙነት በመፍጠር ግንኙነቱ ደግሞ ዝም ብሎ ተራ ግንኙነት ሳይሆን የወንጀል ኔትወርክ ያለው ግንኙነት መሆኑ ጥርጣሬን ነው የምታስቀምጠው። ፕሩፍ ታደርገዋለህ ከዛ በኋላ መስካሪዎች ስላሉ። የወንጀል ኔትወርክ፣ የወርቅ ወንጀል ኔትወርክ፣ የሂውማን ትራፊኪንግ ዓለም አቀፍ ወንጀል ኔትወርክ። ጌታቸው ረዳ ምስክር ነው። ሂውማን ትራፊኪንግ እንዴት እንደሚሰራ በግልጽ አንስተዋል። የኢትዮጵያን ብር ናቅፋን አምጥቶ ትግራይ በማፍሰስ አገሪቷ ላይ የኢኮኖሚ ጉዳት በማድረስ ፋይናንሻል ሴክተሩ ላይ ጉዳት በማድረስ አሜሪካ ትፈቅዳለች ከዶላር ውጪ ሌላ አምጥቶ ብር ላፍስብል። ስለዚህ ትልልቅ ዓለም አቀፍም አገር አቀፍም ወንጀሎች አሉ እዚህ ጋር አሁን የዘረዘርኳቸው። ስለዚህ ከኤርትራ መንግስት ጋር የተፈጠረው ህገወጥ ግንኙነት አገሪቷን ስለጎዳት ነው።
ደብረጽዮን የሚፈለገው ፈትለወርቅ የምትፈለገው ጌታቸው አሰፋ የሚፈለገው ዶክተር አብርሃም የሚፈለገው አዲስ ዓለም ባሌማ የሚፈለገው ህገወጥ ሂውማን ትራፊኪንግ ስለሚፈጽም ነው ምግበይ የሚፈለገው መዲድ የሚፈለገው ፍስሐ መንጁስ የሚፈለገው ወዲም በታ የሚፈለገው ሂውማን ትራፊኪንግ ይፈጽማል ወርቅ ይነግዳል እስከ ዱባይ ኔትወርክ አለው ይሄ አይደለም ዓለም አቀፍ ሪፖርት ነው ስለዚህ ይሄ ግለሰቦች ከ20 የማይበልጡ የኢትዮጵያ መንግስት አስቀድሞ የእስር ትዕዛዝ ማውጣት አለበት ብዬ ነው ማለት ይሄ ደግሞ ጊዜ አስተዳደሩ መተባበር አለበት የማታደሰ ወረደ መተባበር አለበት በኸምዝ መንገድ እዩ ኣብ አዲስ ኮምፓስ ሚዲያ ናይ ኢትዮጵያ መንግስት እውን ተኣማኒ ዝኾነ ማለት እዩ ብኡ ሳይድ ኮይነቲ ስርሓት እውን ዝሰርሕ ብግልፂ ካብ 20 ዘይበልፁ ፖለቲካን ወታደራዊ መራሕቲ ናይ ሕወሓት ናይ መእሳር ትእዛዝ ክወፀሎም ኣለዎ ብትሕቲ ቁፅጥር ንክውዕሉሲ ትእዛዝ ክወፀሎም ኣለዎ ብዝብል ዝሕልፎ ዘሎ ማለት እዚ ናይ ምዃን ዕድል ክህልዎ እዩ ቀድሚ ሕዝቡ ናይ ኢትዮጵያ መንግስቲ ብኸምኡ መንገዲ እዩ ዝኸይድ ብሚድያታት ክወፅእ ይገብሮ ቀፂሉ ናብ ግብሪ ዝኸይድ ነገር እዩ ከምዚ ዓይነት ሪኮመንዴሽን እውን ይቐርብሎ ማለት እዩ ነቲ ስርዓት ብዝቐረቡ ሰባት ካብኡ ሓሊፉ ግን ኣብዚ ሓደ ክነስተውዕሎ ዝግባአና ነገር ነዞም ሰባት ሶም ክእሰሩ ተባሂሎም ናይ እስር ቤት ትእዛዝ ክወፀሎም እንተሎ ኣሕሊፍና ኢና ንክብል ዝኽእሉ ናይ ትግራይ ብሄርተኛታት እዮም ብዝብል ናይ ትግራይ ብሄርተኝነት እውን ክንደየናይ ክውቃዕ ይድላ ከም ዘሎ ብፌደራል መንግስቲ እውን ክንደየናይ ታርጌት ምዃኑ ብደንቢ ምርኣይ የድሊ እዩ ማለት እዩ ምስትውዓል የድሊ ነዚ እውን ተዓንቶ ዶክተር ደጀን ዘውግዖ ዝነበረ እውን ናብ ሓደ መፂኻ ተጠሚርካ ምኻድ ወይ ዓቕሚ ፈጢርካ ምኻድ እውን ክንደየናይ ከም ዘድሊ ማለት እዩ ብወገን ኣብ ትግራይ ዘሎ ስርዓት ጥራሕ ኣይኮነ ናይ ትግራይ ብሄርተኝነት ፅፋዕ ብወገን ናይ ኢትዮጵያ ዘሎ መንግስቲ እውን ቅድሚ ሕውዚ እውን እቲ ናይ ኢትዮጵያ ቀዳማይ ሚኒስተር ዘውግዖ ወግዕ ነይሩ ንዝክሮ ነገር ማለት እዩ ኣብ ኢትዮጵያ ምጥቕላል ይኹን ምግንፃል ኣይፍቀድን ብዝብል ዘሕልፎ መልእኽቲ ኣሎ ስለዚ በዚ ጉዳይ እዚ ኣብ ትግራይ ዘሎ ብሄርተኛታት እውን ክንደየናይ ዝኣክል ፅልዋ ክህልዎም ከም ዝኽእል ኣብ ግምት ምእታው ኣድላይ እዩ ማለት እዩ ኣብ ልዕሊ እቶም ናይ ሕወሓት ፖለቲካዊ ወታደራዊ መራሕቲ ጥራሕ ዘይኮነ ነዚ እውን ኣይኾንን ኢሎም ረዚስት ክገብሩ ዝኽእሉ ናይ ትግራይ ብሄርተኛታት እዮም ብዝብል ነቲ ናይ ትግራይ ብሄራውነት ንምውቃዕ ዝኸይድ ዘሎ መንገዲ እውን ከቢድ እዩ ምናልባት ከምኡ ዝብል ናይ ትግራይ ብሄርተኛ ክህልው ኢሉ ኣብ ግምት ኣየእቱን ናይ ኢትዮጵያ መንግስቲ ንዞም ኣብ ትግራይ መከራ ዘዕልቡ ዘለዉ ሰባት ንምውሳድ ወይ ሕግን ምኽባር ኢሉ ዝመፅሲ ኣይትመፁን ኢሉ ክላሽ ዘልዕል ወይ ካልእ ዝገብር ሓይሊ ክህልው ኢለ ትፅቢተ ይገብር ምናልባት ኣበጋ ወሳስዱ ህዝቢ ብዝነክእ መልክዑ ንህዝቢ ክብሪ ንህዝቢ መሰል ብዝግህስ መልክዑ ወይ ድማ ዓኖት ብዘብፅሕ መንገዲ ንሕዚ ክሄድ ኮይኑ ኣሸንኳይ ብሄርተኛ እቲ ምስ ኢትዮጵያ ትግራይ ምስ ኢትዮጵያ ክትቅፅል ኣለዋ ዝብል ሰብ እውን ነዚ ዝቃወም እዩ ዝመስለኒ ነዚ ዝቕበል ዝኾነ ይኹን ዓይነት ትግራዋይን ክህልዎ ይኽእል ነዞም ሰባት እዚኦም ሕጊ ንምኽባር ኢልካ ንምውሳድ ግን ስራሕ ቀለለ ኣይትወስድዎምን ኢሉ ክላሽ ዝዕጠቕ ወይ በረኻ ዝወፅእ ብሄርተኛ ክህልዎ ይኽእል ነገር ግን ነቲ ብሄርተኝነት እውን ክንደየናይ ብዓይኒ ጥርጣረ ከም ዝርእይዎ ክውዕዎ እውን ከም ዝደልዩ መርኣይ እሞ ናይ ሎም መዓንቲ ፃንሒትና እውን ብዚ ክንኽንብቶ መሪፅኩም ተዳምፅና ስለ ዝፀናሕኩም ኣዝና ኢና ነመስግን ሰላም ንህዝብና ሰላም ንዓኻትኩም ክብረት ያበለይ